ስታሊን ሓውና ጉንበት ንኣስመራ ክኸድ ወሲነ እየ ይብለና ኣሎ። ክኸድ እየ፣ 40 ግንቦት ክኸድ እየ ዘይበሉ ቅድሚ ሕዚ። ዓሚ ኩሉ ዘርኢ እዩ። ጀነራል ወዲ እምበይተ ልዕሊ 200 ሚልዮን ዝግመት ገዝኡ ብምሻጥ ናብ ዓዲ ወጻኢ ክኸድ ወሲኑ ኣሎ። 200 ሚሊዮንም አንሰጠውም። እውነቱ ነው። እሱ ነው እስካሁን ቤታችን እያተራመሰው ያለ እሱ ነው። እንኳን ከ100 በታች ልንሰጠው፣ 120፣ 100 ምናምን አንሰጠውም ለሱ። እዚኦም ብቻ ይኾኑ፣ ካልኦት ቪድዮታት እውን ኣለዉ። ትማሊ ጽባሕ ትግራይ ትዕወት ክትብሉ ኢኹም እንዴ? ኣነ ግን ኣይብልን እየ ወፍሪ፣ ባዕለይ ክትፈልጥ ኣይብልን እየ ወፍሪ፣ ትፈልጥ ኣለካ። ከምኡ ዝብል ሰላም፣ ሰላም፣ ሰላም ቤተሰብ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሎማዓንቲ ለለ ዝተፈላለዩ ለገርሙ ቪድዮታት ሒዘልኩም መፅየ እኒአኹ። ሰብስክራይብ ምግባርና ላይክ ምግባር ናዚ ቻናል እዚ ቤተሰብ ብምዃን ምብርትታዕ ይከኣል እዩ። ኩለኹም ሓገዝኩም ደገፍኩም እዩ ዝደልየሉ ሰዓት ኸዚ ኢና። ኩለኹም ሰብስክራይብ እናገበርኩም ድጋፍኩም ኣርእዩኒ። ዳይ ላብ ቪድዮታትና ንቐፅል። እሺ ቤተሰብ፣ በቲ ፈላማይ ቪድዮና ንቐፅል። ደብረፅዮን ኣይብልኒ ኣነ። ኣይብለትም ይብል በቃ። ኩሉ ተላምድዮ ደብረፅዮን፣ ዶክተር ደብረፅዮን ዝበሃል ደርበፅዮን ኣይኮነን። ትግራይ ትዕወት እንደ ክትብል ካብ ሕጂ ክተብሪና እንደ ክታበትሪ ጽቡቅ ጌርክ ኣስተውዕሊ። ትግራይ ትዕወት ክትብል እንድኺ ዶክተር ደብረፅዮን በሊ። ደርበፅዮን ኣይትበልዮ። ከምዚ ክብል ሞኒካ ኣሪምዋ ኣሎ። ንቐጽል። እወ፣ እዚ ቪድዮ እዚ፣ ያው፣ ኣብ ሶሻል ሚድያ ካብ መነጋገሪ ኮይኖም ዝነበሩ ቪድዮታት ሓደ እዩ። እስቲ ነዳምጾ። ወይ። ሄሎ። ኣቤት። ባብቴ። ኣለ። እሺ፣ ጨርሰናል፣ ወጥተናል። ያው ነገር ነው እንግዲህ፣ ምንም የተለየ ነገር የነገርኩት የለም ከነ እስክንድር ግን፣ በቃ እስኪ አካባቢውን ዋጋ አስጠንቼ አጥንቼ ነገ ከነገ ወዲያ ልንገራችሁ ፕራይስ ነው እንግዲህ ያለው የእሱን ጥሪ። እና እስኪ ግን ያው ከ100 በታች ነው የሚገምተው ከአባባሉ ስረዳው። ተስፋ አድርገህ ደግሞ ምንድን ነው እያለኝ ያለ እዚህ? ለቴድሮስ ከሆነ 200 ሚሊዮንም አንሰጠውም። እውነቱ ነው። እሱ ነው እስካሁን ቤታችን እያተራመሰው ያለ እሱ ነው። እንኳን ከ100 በታች ልንሰጠው፣ 120፣ 100 ምናምንም አንሰጠውም ለሱ። ግን ጥሪው ስሙት፣ ጥሩ ነው። አይ ምን 120 ከሰጠን መሰመን ነው የምንቀበለው እንጂ። እሺ፣ ደህና። ለሱ ከዛ በታች መጨረሻ አንሰጠውም። አዎ፣ ምንድን ነው መሰለህ? ዞሮ ዞሮ እንትን፣ ምንም አረገ ምን፣ ያው እሱ መያዙ ያን ያለ መሸጡም፣ ፕራይሱን ከፍ አረገው እንጂ እኛን የጎዳን ነገር ስለሌለ ታግዶ ነበር የሚቆየው እንትናችንም ብራችን። ግን እስኪ እናያለን። እሺ፣ ብቻ የሚለውን እንስማና ዞሮ ዞሮ እሱ ከ20 ከወሰዳት ይውሰዳት። እሺ። አዎ፣ እንደዛም የሚወስድ አይመስለኝም። ዝም ብለን እንስማው እንጂ። ጥሩ፣ ስሙት። ለምን ሌላ በዛ የሚወስድልን የለማ? በ120 የሚወስድልን ያለ አይመስለኝም። አለን፣ አለን፣ ደህና። እሺ። አናጣም። ቢያንስ ቢያንስ በ120 እንኳን ባይወስድልን፣ በ110 በእርግጠኝነት ይወስዱታል። አይ፣ በ110 ይወስዱታል። አዎ። በቃ ሁሉም ችለው፣ እንዲያው ሁሉም ችለው በ110 ይወስዱ። የደላላውም ይሁኑ የምኑ፣ እኛ በእጃችን ካሽ የሚደርሰን እሱን ሰጥተው ይወስዱታል። ጥሩ። ቤት እየሄድክ ነው አሁን? ቤት እየሄድክ ነው? አይ፣ ቆይ ትንሽ እዚህ ካፌ እየገባሁ ነው። የት ነው? እዚህ ብዛው ቦሌ አካባቢ። ከሰፈሩ ራቅ ብለሃል? ከሰፈሩ ራቅ በል። አዎ፣ አይ ብያለሁ። ጥሩ እሺ። ቻው። እወ፣ እቲ መረጃ እዚ ይመስል። ናብ ዝቕጽሉ ቪድዮታትና ንእተ። ንቐጽል ቤተሰብ። ዓለም ብጽሑለይ። ንኤርትራ ከድሕኑ ክብሉ እቲ ጦርነት ኣብ ትግራይ ኣዊጆሙለይ ኣለዉ። ህዝበይ ከወድእዎ ደልዮም። ደብረ ጽንጽያ ንህዝቢ ትግራይ ከጥፍእ ብዕላማ ተላዒሉ ኣሎ። ብጽሑለይ ዓለም ኢሉ ኩሎም ዓለም ከዓ ከች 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 ኣወንበረ። በቃ ሃየ ወረ ቀጽል እስቲ ጌች ጌች ብቃቱ ቀጽል ኢሎም። እዚኣቶም ተሮሪስት ግሩፕ ምስ ጆኖሳይደር ሻዕብያ ኮይኖም ህዝቢ ትግራይ ብሓይሊ ሓፊሶም ንሻዕብያን ኤርትራ ክልል ጆኖሳይደር ከድሕኑ ይቀሳቐሱ ኣለዉ። እንታይ ዝበለ እቲ ደብረ ፅንፅያ ደብረ ጆኖሳይደር እንታይ ዝበለ? ሕዚ በቃ ቅልጡፍ ኣኼባ ቅልጡፍ ኣኼባ ይገበረና ኢና ንብል ዘለና፣ ፅውዕ ኢና ዘለና። ንሳ ተዘይኸይና ንሳ ተዘይኸይና ቅልጡፍ ኣኼባ ይገበር ማለት እንታይ እዩ? እቲ ገዛ ሰሪቖም ኦፊስ ሰሪቖም ዝሓዝዎ ስልጣንስ ኣፅድቐልና ማለት እዩ። ምስ መን? ምስ ኢትዮጵያ። እታ ቅልጡፍ ኣኼባ ኢና ንፅውዕ ዘለና፣ ኣኼባ ንፅውዕ ዘለና። ሕዚ ንሳ ቅልጡፍ ተዘይኸይና ግን ሓደ ግዛዕ ክነግረኩም ዝኽእል ብምሉእ ልቢ ብሳልሳይ ወገን ኢና እናፈፅሞ። ኦኬ፣ underline that, pause and underline that። ኣብኣ ጠጠው ኣቢልኩም ኣስሙርላ። ሳልሳይ ኣካል ዝበሃል ዘሎ who is he referring to? He's referring to fucking genocider ሻዕብያ። He wanted to use the force of ሻዕብያ, genocider ሻዕብያ, to destroy the people of Tigray as well as the Ethiopian people at large. ፖለቲካ ናይ ትግራይ ኸዚ እውን እናቐጸለ እዩ ዘሎ። መዓልቲ ዝተፈላለዩ ቪድዮታት ኣለውና፣ ንቐጽል። እሺ፣ ሕለፍ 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 ኣታ ሕለፍ። ብጣዕሚ እዩ ከቢድ። ንጎ ቤተ ክርስቲያን ትስዕም ኢልካ ዝብኢ ምግናይ ከቢድ እዩ። ዛፋራ ኽድ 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 ኽድ። እወ ምስዚ ሕለፍ ክሓልፍ ተባሂልካ እዩ እምበይ ከቢድ እዩ። ላብ ዝቕፅል ቪድዮታትና ንእቶ። ንስዕን የቐንየልና፣ ምንም ፀገም የብሉን። ኣነ ግን ኣወል ስዒድ ስለ ዝዓደመኒ ስለ ዘይዓደመኒ ይኮንኩ ዝኸይድ፣ ህዝበይ እዩ። እወ ህዝቢ ኤርትራ ህዝበይ እዩ። ግንቦት ክኸይድ እየ፣ ትግራይ ትዕወት ደቂ ኤረ ይብለና ኣሎ። እስቲ ንረዮ። ተጠሊዐ እየ ዝዛረቦ። ሎሚ እየ ተዛሪበዮ። ኣነ ክኸድ እየ፣ ግንቦት ክኸድ እየ ደይበለኩኹም ቅድሚ ሕዚ። ዓም እኮ ተዛሪበዮ እኮ ነይረ። እቲ ናይ ኢሳት ወደር ዘሎ እቲ ወፍ ዘራሽ ንብሎ እኮ ከምዚ ኢሉ ነይሩ፣ ከምዚ ኢሉ ነይሩ። ዓም እኮ ይዛረብ ነይሩ እኮ። ዓም ይዛረብ ነይሩ እኮ፣ ትፈጥዎ እንተኾንኩም። ሓደ ናቱ ዓርከ ኣሎ፣ ናይ ኤርትራ ሃገራውነት ዘቐንቅን ሓደ ኣሎ። ሓደ ጥንቸል ዝመስል። ንሱ እውን ከምኡ ይዛረብ ነይሩ። እንታይ ነውሪ ኣለዎ እዩ? ሓደ ኣነስ ናብ ቤተሰብ ተኸድካ፣ ናብ ህዝብኻ ተኸድካ እንታይ ፀገም ኣሎ? ኣነ ፀገም የብለይን። ፓስፖርት ክረክብ ኣይኮንኩን ኣነ ኤርትራ ዝኸይድ ከም ብርሃኑ ነጋ። ኣነ ፓስፖርት ኣለኒ። እወ ኦፊሻል እዩ ገይርዎ ጉንበት ኣምልቐት። ንቐፅል። ኣብይ ኣሕመድ ንኣብይ ኣሕመድ ከይድካ ጎንበስ ጥልዕ ክትብል ዘይሓፈርካስ ሽምካ ኣልዒሉ እኳ ኣስመራ ኮይንካስ ትዕደም ኣለኻ ኢሉ ዘዕጉርዕ እንተልዩ ናይ ብሓቂ ከምቲ ኣወል ስዒድ ዝበሎ ሽኮር እዮም ተልዒልዎም ኣሎ ማለት እዩ። ኣነ ድየ ኣዲስ ኣበባ ከይደ? ኣዲስ ኣበባ ዓደይ እንዲ ነይሩ። ኣዲስ ኣበባ ኣነ ዝሃነፅክዎ እንዲ፣ ኣነ ዝሃነፅክዎ፣ ኣነ ታክስ ከፊለ ዝሃነፅክዎ ዓዲ ዘይኮነኒ። ኣነ ቤተሰብ ኩሉ ህዝቢ ትግራይ ዝሃነፀ ዘይኮነኒ። ንኣና ዘይኮነትናስ ብVIP ኣብ ቦሌ ትቕበል ሃገር ንመን እያ ክትቕበል ትኽእል? ተዝኸውን ደኣ ንልደቱ እኮ መተቐበለቶ፣ ኣይቕበለካ ዝበለቶ። ንልደቱ ንምንታይ እያ ከምኡ ገይራ ህለይ ኢሉ እኳስ ንእሽተይ ተኾይኑ ዘይስቆረ ሰብ። ጀኖሳይድ ዝፈፀመ ብዝኾነ መንገዲ ናይ ሂማን ራይትስ ደጋፊ ናትካ ተሓላቒ ሓጋዚኻ ኮይኑ ክረአ ይኽእል እዩ። 10 ግዜ ተኣሽሙ ዝኾነ ዝኾነ ነገር ክትጠቕሞ ወይ ድማ ንፖለቲካዊ ረብሓ ክጥቀመልካ ክኽእል ይኽእል። ካሊእ ግን ኣይኸውን፣ ኣይኸውን። መርገፂና እዩ። መርገፂኹም ይህልወኩም። ኤርትራ መሬታ ጥራሕ እምበር ከም ዝበለኩም ናይ መለስ እንታይ ዝበለኩም መሬታ ጥራሕ እምበር ህዝባ ዘየግድሶም መዓት እዮም። ምንም ጥርጥር የብሉ። ኣእምሮ ኤርትራ ክትበሃል ተላ እውን ዝብሎም እንታይ እዩ? ዓሰብ፣ ባፅዕ፣ ካሊእ የለን። ካሊእ ቆሓይቶ ዶ ገለታት እውን ዝበሃል ነገራት የለን። ታሪኻዊ መጠራ ገዛ ኣይዛረብዎን ኣይሓስብዎን። ናይ ኣክሱም ሲቪላይዜሽን ገለ መለታት ውነ ይብሎምን። ደጉዓሊ ገለ መለ ናይ ኣሉላ ገለ ሓወልቲ ሻዕብያ ዘፍረሶ ገለ ውነ ይብሎምን። ውነ ይብሎምን። ኣሉላ ትግራዋይ እያ። ውነ ይብሎምን። ካሊእ ግን ታሪኽ፣ ፍቕሪ ህዝቢ፣ እዚ ህዝቢ እዚ እኮ ናትና እኮ እዩ ኢሎም ሓልዮም ኣይኮን። ተቐኒስና እኮ፣ ኢትዮጵያ እኮ ተቐኒሳ ኢሎም ሓልዮት ኣይኮነን። ሓልዮት ኣይኮነን። ባሕሪ ዝበሃል ኣሎ። እወ ቤተሰብ፣ ናይ ክልቲኡ ህዝቢ ፍቕሪ ስኒቲ ክመጽእ ትምኒተይ እዩ። ኩልኹም ሰብስክራይብ እንድሕር ዘይገበርኩም ቤተሰብ፣ ሰብስክራይብ እናገበርኩም፣ እዚ ቪድዮ እዚ ረእይዎ ኢኹም፣ ላይክ እናገበርኩም። ያው፣ ላብ ልቕጽል ቪድዮ ሓቂ እዩ። ውፉይ ሓቂ። ትማሊ ጽባሕ ትግራይ ትዕወት ክትብሉ ዲኹም እኒር? ኣነ ግን ኣይብልን እየ ወፉይ፣ በዓል ኣዴኻ ትፈልጣ ኣይብልን እየ ወፉይ፣ ትፈልጥ ኣለካ። ከምኡ ዝብል ኣብዚ ድሕር ርኢና ከኣ ኣይንብልን ኢና ወደይ። ሰላም ኣውርደሉ። ነቲ ህዝቢ ትግራይ ሰላም ኣውርደሉ፣ ነቲ ህዝቢ ኤርትራ ሰላም ኣውርደሉ። ኣብዚ ብፖለቲከኛ ሕምብሽብሽብሽብሽ ተብልዎ ግን ንዓና ኣይርድኣናን እዩ። ኣይርድኣናን። ኣይርድኣናን እዩ። ስለዚ ኣነ ኣብ ቅኑዕ ይኹን ኣብ ጌጋ ወትሩ ሃገረይ እየ ዝብል። ተረዲእኩም ኣሎ? ወትሩ ሃገረይ ክንብል ከለና ግን ስምዒታት ህዝቢ ኤርትራ እንዳንበብኩ እየ ዝኸይድ ኣነ። ኣብ ደገ ስለ ዘለኹ ስምዒታት ህዝቢ እንታይ ይስምዖ ሓላፍነት ዘይብለይ፣ ነቲ ትማሊ ትማሊ ክጸንት ህዝቢ ኤርትራ ቡምባ እንዳተሰንደወሉ፣ ብመስኮታት ቴሌቪዥን ዝከታተልዎ ነበረ እስተሊንን ደደቢት ሚድያን ሲ ህዝቢ ኤርትራ ሕርቃኑ ከይወደአ ደቁ ወፊሮም ዘለዉ ከይተመለሱስ ብዕምበባን ገለን ጌርካ ንደደቢት ሚድያን ንስተሊንን ዓዲ ክኣቱስ ስምዒት ናይቲ ህዝቢ ኤርትራ ከ ኣይሕሎን ማለት ድዩ? ወላ እንታይ? ዓመት ሓንቲ ግዜ ከም ባጅላ ደቆም ዝርእዩ ሰራዊት እኮ እዮም ዘለውና። ኣብ ዓመት ሓንቲ ግዜ ኣዲኦም ዝርእዩ ሰራዊት እኮ እዮም ዘለውና። ነዚኦም ሲ ሕጂ ኣብ ጎኒ ክስቶ፣ ኣብ ጎኒ ክስቶ የስ የስ ክትብሉ ነዚ ዝድግፍ ኤርትራዊ፣ ኤርትራዊ ኤርትራዊ ይኮነን እዚ። መዋፅኦ ፍጠረልና። እቶም ተጋሩ ከዓ ትግራይ ትዕወት ኣይትበልና፣ ትግራይ ትዕወት ተደሊኹም ተዓወቱ፣ ተደሊኹም ገለ ኣብ ጎንኹም ኮይንና ብፍቕሪ ደኣ እምበር ንዓኹም ኢልና መንእሰይ ኤርትራ ንኸስረሉ ዋጋ የብልና። ትዕወት ትዕወት ትፀሓፉ ኣይግድሸና ንሕና። ግን ሰልፊሽ ኣብዚ ኮይኑ ትዕወት ትዕወት ዝብል ኣብዚኹም ዘለኹም ወፂኹም ተመርመረ እንዳይተመርመረ ወሊዕኻ ሰሰቲኻ ገለ ማንቴሎ ዘይትነጥፍ ኣብዚ ናተይ በሊዕኹም ኣታ ሕሰቡ። ሰላም ሃብዎ ነቲ ህዝቢ ትግራይ ተመሲሑ ዘይድረር ዘሎ ህዝቢ። ውይ፣ እስኪ። ኣብ ትግራይ ርኢኹሞም ዶ? ኣብ ትግራይ ርኢኹሞ ዶ? እቲ መዓንጣ ዘሎ ኣብ ትግራይ ሓሞት ርኢኹሞ ዶ? ኣብ ትግራይ ዘሎ ናይቶም መንእስያት ጌታቸው ኣይትጠቅምን ኢኻ፣ ደብረጽዮን ፈሺልካ ኢኻ፣ ፖለቲካ ኣይከኣልኩሞን፣ ጸጉዕኹም ሓዙልና። እዚ ሓሞት ይበሃል የታባቱ። እዚ ዲሞክራሲ ይበሃል። ዋላ ህወሓት ረኣይዎም፣ ምስዚ ኩሉ ድንቁርኖም፣ ምስዚ ኩሉ ሕምቀቶም ቶለራንስ ናይ ሓሳብ ግን ኣለዎም። ኮፍ ኢልካ ክትማጎቶም ትኽእል ኢኻ። ኦፍኮርስ ምጥፋእ ምቕታል ይህሉ ኸውን፣ ትብዓት ግን ይበሃል ንሱ። ኣብ ዓዶም ኮፍ ኢሎም ኣለና ኣብዚ ሃገር ኣይንስደድ ኢና ብደርፊ ይገድፉ ብግጥሚ። እሺ ቤተሰብ፣ ያው ሰላም ንህዝቢ ትግራይ ንህዝቢ ኤርትራ ክኾን ትምኒትና እዩ። ሎማዓንቲ ልሓዝክዎም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብትኩስ ዝኾኑ ትኩሳት ዝኾኑ ቪድዮታት እስካዕ ንምለስ ሰብስክራይብ ምግባርና ላይክ ምግባር ከይትርስዑ ኢኹም። እስካብ ሽዑ።